ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃነ። ብኣርእስታቱ ክንጅምር። ፕሬዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ባጽዕ ኣኽሊል ዕምበባ ኣንቢሩ። ነበርቲ ድርባ ተሳታፍነቶም ኣብ መደባት ልምዓት ከም ዘዕዝዙ ገሊጾም። ኣብ መንደፈራ ዝተፈተነ ምሩጽ ዘርኢ ስርናይ ንምስፋሕ ምስ ሓረስቶት ርክብ ተኻይዱ። ግብጺ ኣብ ዞባ ሲናይ ኣንጻር ሽበራውያን ወተሃደራዊ ስርሒት ጀሚራ። ሰራዊት ሶርያ ነፋሪት ውግእ እስራኤል ሃሪሙ ከም ዘውደቐ ሓቢሩ። ሩስያ ብሃገራት ምዕራብ ኣብ ልዕሊኣ ናይ ዝጸድቕ ዘሎ እገዳታት መልሰ ግብሪ ክትወስድ ከም እትኽእል ኣሚታ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ባጽዕ ኣኽሊል ዕምበባ ኣንቢሩ። ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ፕሬዚደንት ኢሳያስ ኣፈወርቂ ሎሚ 10 ለካቲት ንዝኽሪ ሰማእታት ፈንቅል ኣብ ሓወልቲ ስውኣት ባጽዕ ኣኽሊል ዕምበባ ኣንቢሮም። ኣብቲ ኣብ ሰዓታት ንግሆ ዝተኻየደ ስነ ስርዓት ብስም ህዝባዊ ግንባር ንዲሞክራስን ፍትሕን ጸሓፊ እቲ ግንባር ኣቶ ኣልኣሚን መሓመድ ስዒድ፣ ብስም ሚኒስትሪ ምክልኻል ጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ብስም ሃማደአ ፕረዚደንት ማሕበር ወይዘሮ ተኻ ተስፋ ሚካኤል፣ ብስም ምምሕዳር ዞባ ሰሜናዊ ቀይሕ ባሕሪ ዋና ኣካያዲ ስራሕቲ ዞባ ኣቶ ክብሮም ዓንደ ሚካኤል፣ ብስም ምምሕዳር ከተማ ባጽዕ ድማ ኣመሓዳሪ እታ ከተማ ኣቶ ሃይለ ኣስፍሃ ብተመሳሳሊ ኣኽሊል ዕምበባ ኣንቢሮም። ፈንቅል ብስራት ሓርነት ብዝብል ቴማ ትማሊ 9 ለካቲት ብወግዒ ዝተኸፍተ መደባት ዝኽሪ መበል 28 ዓመት ስርሒት ፈንቅል ብዝተፈላለዩ ስፖርታውን ባህላውን መሰናድኦታት፣ ምርኢት ኣልባሳት፣ ስእላዊ ምርኢትን ኮማዊ ዳሳትን ብዓቢ ድምቀት ይጽንበል ከም ዘሎ ልኡኻት ኤሪና ሓቢሮም። ነበርቲ ምምሕዳር ከባቢ ድርባ ንኡስ ዞባ ዕላ በርዕድ ኣብ ምምሕዳር ከባቢኦም ዝሰላሰሉ መደባት ልምዓት ብዕዙዝ ኮማዊ ተሳትፎ ንምዕዋቶም ቅሩብነቶም ኣረጋጊጾም። ንሳቶም ነዚ ዝገለጹ ብኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ እትምራሕ ኮሚቴ መኸተን ልምዓትን ብ8 ለካቲት ኣብ ኣገልግሎት ንዝጸንሑ ትካላት ማሕበራዊ ኣገልግሎት ድሕሪ ምዕዛባ ኣብ መጻኢ ክትግበሩ ተወጢኖም ኣብ ዘለዉ መደባት ኣብ ዝተኻየደ ርክብ እዩ። ነበርቲ ንዝረኽብዎ ዘለዉ ኣገልግሎት ትምህርቲ ድሕሪ ምምስጋን ክሳብ ሓሊብ መንተል ዝዝርጋሕ 18 ኪሎ ሜትር ጽርግያ ብጉልበቶም ክጽግንዎ ስለ ዘይከኣሉ ደገፍ ክግበረሎም፣ ከምኡውን ብቐረባ ኣገልግሎት ዝረኽቡላ ትካል ጥዕና ክትህነጸሎም ተላብዮም። ኮሚቴ መኸተን ልምዓትን ዞባ ዓንሰባ ኣብ ዝተፈላለየ ከባቢታት ናይቲ ምምሕዳር ከባቢ ኣብ ዝገበረቶ ዑደት ጸገማት ቀረብ ማይ ንምፍታሕ ምስ ዝምልከቶም ትካላት ድሕሪ ምዝርራብ፣ ወሓይዝ ብግቡእ ንምዕቃብ ከምኡውን ምንጭታት ማይ ንምውሓስ ቅልጡፍ ስጉምታት ክውሰድ ኣዘኻኺራ። ኣመሓዳሪ ምምሕዳር ከባቢ ድርባ ኣቶ ስምኦን ቦኽረጽዮን ንኤሪና ኣብ ዝሃቦ ሓበሬታ፣ ብጠቕላላ ልዕሊ 3000 ነበርቲ ዘለወን ዓድታት ከም ዘለዋ ብምጥቃስ፣ ዘለወን ጸገማት ማሕበራዊ ኣገልግሎት ንምፍታሕ ኣብ ዝሰላሰል መስርሕ እጃመን ከበርክታ ቅሩባት ምዃነን ኣረጋጊጹ። ካብ ጽፍሒ ባሕሪ 1650 ሜትሮ ብራኸ ዘለዋ እድርባ፣ ካብ ሓሊብ መንተል ንደቡባዊ ምብራቕ 18 ኪሎ ሜትር ርሒቓ ትርከብ። ሚኒስትሪ ሕርሻ ኣብ ንኡስ ዞባ መንደፈራ ኣብ ዝሓለፈ ዓመት ዝፈተኖን ካብ ሄክታር ልዕሊ 30 ኩንታል ምህርቲ ዝተሓፍሶን ምሩጽ ዘርኢ ስርናይ ኣብ ምምሕዳር ከባቢታት ኩደፈላስን ክለውሊዕን ብዝሰፍሐ መልክዕ ንምትእትታው ብ8 ለካቲት ምስ ሓረስቶት ርክብ ኣካይዱ። ኣብቲ ካብ ማእከላይ ቤት ጽሕፈት ሚኒስትሪ ሕርሻን ካብ ጨንፈር ሚኒስትሪ ሕርሻ ዞባ ደቡብን ዝመጹ ክኢላታት ዝተረኽብሉ ኣኼባ፣ እቲ ቀንዲ ዕላማ እቶትን እቶታውነትን ብምዕባይ መነባብሮ ሓረስቶት ንምምሕያሽ ስለ ዝኾነ፣ ዝመጽእ ክራማት ኣብ 50 ሄክታር ምሩጽ ዘርኢ ስርናይ ንዝዝራእ ዘሎ መደብ ንምዕዋት ምትሕብባር ሓረስቶት ክዓዝዝ መዘኻኸሪ ቀሪቡ። እቲ ንሓረስቶት ክዕደል ተቐሪቡ ዘሎ ምሩጽ ዘርኢ ስርናይ ኣብ ዝሓለፈ ዓመት 13 ሓረስቶት ፈቲኖሞ ጽቡቕ ምህርቲ ስለ ዝተሓፍሶ፣ ሎሚ ዓመት ኣብ ምምሕዳር ከባቢታት ኩደፈላስን ክለውሊዕን ኣብ መሬት 60 ሓረስቶት ንምዝርኡ መደብ ኣሎ። ምሩጽ ዘርኢ ምስ ንጥፈታት ምዕቃብ ማይን ሓመድን ተሳንዩ ምስ ዝስራሓሉ ርቡሕ ምህርቲ ከም ዝርከቦ ዝገለጸ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ሓረስቶት ብኣጋ ግራውቶም ክድኩዑ ብምዝኽኻር መንግስቲ ዘድሊ ቀረባት ከም ዘዋድደሎም ገሊጹ። ሓረስቶት ብወገኖም ንትግባር እቲ መደብ ዝምልከት ሕቶታትን ርእይቶታትን ድሕሪ ምቕራብ ድልውነቶም ኣረጋጊጾም። ኣብ ዞባ ዓንሰባ ኣፍልጦ ሕጊ ንምዕባይ ዝካየድ ጎስጓሳት ጽቡቕ ውጽኢት ይርከቦ ከም ዘሎ፣ ንዝበለጸ ውጽኢት ብዝሰፍሐ ምቕጻሉ ድማ ኣገዳስነቱ ዕዙዝ ምዃኑ ኣዛዚ ፖሊስ ናይቲ ዞባ ኮሎኔል ልብሱ ተስፋ ሚካኤል ብ5 ለካቲት ንመምህራንን ተማሃሮን ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝገበሮ ሰሚናር ሓቢሩ። ኣብ ዞባ ዓንሰባ ዘሰክፍ ተርእዮ ገበናት እኳ እንተዘየለ፣ ኣብ 2017 ዝተመዝገበ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ5 ሚእታዊት ከም ዝነከየ ዝገለጸ ኮሎኔል ልብሱ፣ እዚ ብኣሃዝ ንኡስ ዝመስል ውጽኢት ኣተባባዕን ኣማትን ስለ ዝኾነ ንምዕባዩ ብውህደት ክስራሕ ከም ዘድሊ ብምጥቃስ፣ ብቐንዱ ተማሃሮ ብሩህ መጻኢኦም ንኸውሕሱ ብክብርታት ሕብረተሰቦም ክመላለሱን ንቑሕ ሱታፌኦም ከዕዝዙን ጸዊዑ። ንሓደጋታት ትራፊክን ሳዕቤናቶምን ብዝምልከት ኣብ ዘቕረቦ ጸብጻብ ድማ፣ ብዘጋጠመ 439 ሓደጋታት ተሽከርከርቲ 17 ዜጋታት ክሞቱ እንከለዉ፣ 235 ዜጋታት ብኸቢድን ፈኲስን ከም ዝቖሰሉ፣ ኣብ ንብረት ድማ ኣስታት 8 ሚልዮን ናቕፋ ዝግመት ዕንወት ከም ዝወረደ ዝሓበረ ኮሎኔል ልብሱ፣ መራሕቲ መካይን ኣብ ኩሉ ምንቅስቓሳቶም ሓላፍነታውያን ክኾኑን ሕጊ ትራፊክ ከኽብሩን ኣዘኻኺሩ። ኣብ መስርሕ ምምሃርን ምስትምሃርን ተራ ኮም ክዓዝዝ ጻውዒት ቀሪቡ። ብዛዕባ እዚ ኣዜብ ብርሃነ ተወሳኺ ጸብጻብ ኣለዋ። ኣብ መስርሕ ምምሃርን ምስትምሃርን ተራ ኮም መሰረታዊ ስለ ዝኾነ ንምዕዛዙ ክስራሕ ኣባላት ኮሚተ ወለዲ ኣብ ከተማ ኣስመራ ምምሕዳር ንኡስ ዞባ ቲራቨሎ እትርከብ መባእታ ቤት ትምህርቲ ዳህላክ ጸዊዖም። ንሳቶም ነዚ ዝገለጹ ኣብ ጽገናን ምምላእ መሰረታዊ ትሕተ ቅርጽን ናይታ ቤት ትምህርቲ ብዕዙዝ ኮማዊ ተሳትፎ ኣድማዒ ስራሕ ድሕሪ ምስልሳል እዩ። እቲ መደብ ምጽጋን ዝዓነወ ክፋል ቀጽሪ፣ መናድቕ መምሃሪ ክፍልታትን መእከቢ መምህራንን፣ ምትዕርራይ ከዛኒ ማይን ዓይኒ ምድርን ከምኡውን ምጽራይ ቀጽሪ ዘጠቓልል እዩ። ዝኸበርኩም ተኸታተልትና፣ ዝቕጽል ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ግብጺ ኣብ ዞባ ሲናይ ኣንጻር ሽበራውያን ዝቐንዐ ሰፊሕ ወተሃደራዊ ስርሒት ከተካይድ ጀሚራ። ኣፈኛ ሚኒስትሪ ምክልኻል ግብጺ ብ9 ለካቲት ኣብ ዝሃቦ መግለጺ፣ ኣብዚ ኣብ ሰሜናዊ ምዕራብ ዞባ ሲናይ ተጀሚሩ ዘሎ ስርሒት ኣባላት ሓይሊ ምድሪ፣ ሓይሊ ኣየር፣ ሓይሊ ባሕሪ ከምኡውን ፖሊስ ይሳተፉ ምህላዎም ኣፍሊጡ። እዚ ሓድሽ ስርሒት ነቶም ጸጥታዊ ስግኣት ፈጢሮም ዘለዉ ሽበራውያን ንምጽራግ ተርኡ ክጻወት ከም ዝኽእል እቲ ኣፈኛ ብተወሳኺ ኣረዲኡ። መንግስቲ ግብጺ ነቶም ሽበራውያን ንምድምሳስ ኣብ 2014 ኣብቲ ዞባ ዝኣወጆ ህጹጽ ናይ ሓደጋ እዋን ድንጋጌ ዛጊት ጸኒዑ ከም ዘሎ ዝፍለጥ እዩ። ሽበራውያን ኣብቲ ከባቢ ብዘካየድዎ ተደጋጋሚ መጥቃዕታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት ይጠቕሱ። ሰራዊት ሶርያ ኣብ ግዝኣት ሃገሩ ከም ዝደብደበት ንዝገለጻ ነፋሪት ውግእ እስራኤል ሃሪሙ ከም ዘውደቓ ሓቢሩ። ኣዘዝቲ እቲ ሰራዊት እታ F-16 ዝዓይነታ ነፋሪት ብኣሃዱታት ጸረ ነፈርቶም ምስ ተወቕዐት ኣብ ክሊ ኣየር እስራኤል ከም ዝበጽሐት፣ ከም ተቓጸለት፣ ከም ዝወደቐት ገሊጾም። እስራኤል ኣብ ሶርያ ኣብ ልዕሊ ዕላማታት ኢራን ከም ዝደብደበት እኳ እንተተኣመነት፣ ነፋሪት ከም ዝተሃርመታ ዝሕብር መግለጺ ግን ዛጊት ኣይሃበትን። እታ ሃገር ክሊ ኣየር ሶርያ ብምጥሓስ ተደጋጋሚ መጥቃዕታት ከተካይድ ከም ዝጸንሐት ጸብጻባት የረድኡ። ሩስያ ብሃገራት ምዕራብ ኣብ ልዕሊኣ ናይ ዝጸድቕ ዘሎ እገዳታት መልሰ ግብሪ ክትህብ ከም እትኽእል ኣሚታ። ፕሬዚደንት ቭላድሚር ፑቲን ብ9 ለካቲት ምስ መራሕቲ ማሕበረሰብ ንግዲ ሃገሩ ኣብ ዘካየዶ ርክብ ሩስያ ንሽርሕታት ሃገራት ምዕራብ ኢዳ ጣሚራ ከም ዘይትርእዮ ኣፍሊጡ። ይኹን እምበር ፕሬዚደንት ፑቲን ሃገሩ ክትወስዶ ንትኽእል ስጉምታት ኣየነጸረን። ኣሜሪካ ኣብ ልዕሊ 210 ሰበ ስልጣንን ሰብ ጸጋን ሩስያ እገዳ ከተጽድቕ ከም እትኽእል ኣብ ዝሓለፈ ቀረባ እዋን ምሕባራ ዝፍለጥ ኮይኑ፣ እቲ ስጉምቲ ሻሕኪሩ ንዘሎ ዝምድና ክልቲአን ሃገራት መሊሱ ከጋድዶ ከም ዝኽእል ፕሬዚደንት ፑቲን ኣጠንቂቑ ኣሎ። ምምሕዳር ዋሽንግተን ዝሓለፈ ዓመት ንቁጽሪ ናይቶም ኣብ ሃገሩ ዝነጥፉ ዲፕሎማሰኛታት ሩስያ ድሕሪ ምንካዩ፣ ሩስያ እውን ተመሳሳሊ መልሰ ግብሪ ከም ዝወሰደት ኣይርሳዕን። ኣብ ጽምብል ናይቲ ትማሊ 9 ለካቲት ኣብ ከተማ ፒዮንግቻንግ ዝተኸፍተ መበል 23 ውድድራት ኦሎምፒክ ሓጋይ ዝተሳተፈት ንእሽቶ ሓፍቱ ንፕሬዚደንት ሰሜን ኮርያ ኪም ጆንግ ኡን ብ10 ለካቲት ምስ ፕሬዚደንት ደቡብ ኮርያ ሙን ጃን ኢን ርክብ ኣካይዳ። እዚ ትሕዝትኡ ብወግዒ ዘይተገልጸ ርክብ፣ እዚ ናይ ሰላም ኦሎምፒክ ዝብል ቅጽል ተዋሂቦ ዘሎ ስፖርታዊ ኣጋጣሚ ሰሜንን ደቡብን ኮርያ ፍልልያተን ኣወንዚፈን ክቀራረባ ጽቡቕ ኣጋጣሚ ኮይኑ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ገሊጾም። ብፕሬዚደንት ላዕለዋይ ህዝባዊ ባይቶ ሰሜን ኮርያ ኪም ዮንግ ናም ዝምራሕ ላዕለዋይ ልኡኽቲ ሃገር ብ5 ለካቲት ደቡብ ኮርያ ከም ዝኣተወ ዝፍለጥ እዩ። ኣብዚ ክሳብ 25 ለካቲት ዝቕጽል ውድድራት ኦሎምፒክ ሓጋይ ዝሳተፉ 22 ኣትለታትን ኣሰልጠንትን ሰሜን ኮርያ ኣቐዲሞም ብክልተ እብረ ከም ዝኣተዉ ኣይርሳዕን። ቻይና J-20 ስቲልዝ ዝተሰምየት ዘመናዊት ሰላሕታ ነፋሪት ውግእ ናብ መስርሕ ሰራዊታ ጸንቢራ። እዛ ብውሽጣዊ ዓቕሚ ዝተሰርሐት ነፋሪት ንዓቕሚ ምክልኻል ቻይና ብሓፈሻ፣ ሓይሊ ኣየር ድማ ብፍላይ ኣብ ምጉልባት ዓቢ ተራ ክህልዋ ከም ዝኽእል ተገሊጹ። ቻይና እዛ ነፋሪት ምስተን ሓሙሻይ ወለዶ እናተባህላ ዝጽውዓ ዘለዋ F-22 ከምኡውን F-35 ነፈርቲ ውግእ ከም እትዳረግ ሓቢራ ኣላ። ብ9 ለካቲት ኣብ ሰሜናዊ ምዕራብ ሕቡራት መንግስታት ኣሜሪካ ዝተኸስተ በረድ ዝዓብለሎ ብርቱዕ ቀዝሒ ሰብኣውን ማሕበረ ቁጠባውን ክሳራታት ኣውሪዱ። በቲ ዘይንቡር ኩነታት ኣየር ብውሕዱ ክልተ ሰባት ከም ዝሞቱን ዓሰርተታት ሕክምናዊ ረድኤት ይግበረሎም ከም ዘሎን ተቓሊሑ። በቲ ተርእዮ ቺካጎን ከባቢኣን ሕልፊ ካልእ ከባቢታት ተጠቒዑ ከም ዘሎ ዝሕብሩ ናይ ቀረባ ተዓዘብቲ ኣማኢት በረራታት ነፈርቲ ከም ዝተሰናኸለ ኣረዲኦም። እዚ ዘይንቡር ኩነታት ኣየር ናብ ካልእ ክፋላት ኣሜሪካ ከይልሕምን ተወሳኺ ክሳራ ከየስዕብን ክኢላታት ሚቴዎሮሎጂ ስጋቶም ይገልጹ ኣለዉ። ኣብዚ ቅንያት እዚ ኣብ ሓያሎ ሃገራት ኤውሮጳ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ጸብጻባት የመልክቱ። ኣህጉራዊ ማሕበረሰብ ንፖለቲካዊ ቅልውላው ማልዲቭስ ንምህዳእ ተርኡ ክጻወት ቻይና ጸዊዓ። ቻይና ነዚ ጻውዒት እዚ ዘቕረበት ፍሉይ ልኡኽ ደሴታዊት ሃገር ማልዲቭስ ብ9 ለካቲት ቻይና ብምእታው ምስ ሚኒስተር ጉዳያት ወጻኢ ዋንግ ዩ ድሕሪ ምዝርራብ እዩ። ኣብቲ ሃገር ተኸሲቱ ብዘሎ ፖለቲካዊ ቅልውላው ህጹጽ ናይ ሓደጋ እዋን ድንጋገ ተኣዊጁ ከም ዘሎ ዝጠቕሱ ጸብጻባት ቻይና እቲ ጉዳይ ቅልጡፍ ፍታሕ ከም ዘድልያ ኣገንዚባ። ውድብ ሕቡራት ሃገራት፣ ኣሜሪካ፣ ብሪጣንያን ህንድን መንግስቲ ማልዲቭስ ኣዊጅዎ ንዘሎ ህጹጽ ናይ እዋን ሓደጋ ድንጋጌ ከልዕሎ ጸቕጥታት ይገብራ ከም ዘለዋ እዩ ዝግለጽ ዘሎ። ይኹን እምበር እቲ መንግስቲ ናብ ቻይና፣ ፓኪስታን፣ ስዑድ ዓረብን ካልኦት መሻርኽቱን ፍሉያት ልኡኻት ብምስዳድ ነቲ ፖለቲካዊ ጸገም ንምፍታሕ ይጽዕር ከም ዘሎ ብምሕባር ነቲ ዝቐርበሉ ዘሎ ጻውዒት ምልዓል ህጹጽ ናይ እዋን ሓደጋ ድንጋጌ ነጺግዎ ኣሎ። ኣብ ህንዳዊ ውቅያኖስ እትርከብ ደሴታዊት ሃገር ማልዲቭስ ሓንቲ ካብ መስሕብ በጻሕቲ ዝኾና ሃገራት ኤስያ እያ። ኣርጀንቲና ቁጠባዊ ዝምድናኣ ምስ ቻይናን ሩስያን ብዕጽፊ ከተዕብዮ ምዃና ብ9 ለካቲት ኣፍሊጣ። እታ ሃገር ነዚ ትገልጽ ዘላ ውሑድ መዓልታት ድሕሪቲ ጸሓፊ ጉዳያት ወጻኢ ኣሜሪካ ሬክስ ቴለርሰን ጽልዋ ሩስያን ቻይናን ኣብ ላቲን ኣሜሪካ እናዓበየ ይመጽእ ከም ዘሎ ምውቃስ እዩ። ቁጠባዊ ዝምድናኣ ኣብ ላቲን ኣሜሪካ ጥራይ ክሕጸር ከም ዘይኮነ እትገልጽ ኣርጀንቲና፣ ምስ ቻይናን ሩስያን ዘለዋ ዝምድና ንምስፋሕ ብዕቱብ ትሰርሕ ከም ዘላ ኣረዲኣ። መግለጺ ኣርጀንቲና ንኣሜሪካ ክቆጥዕ ከም ዝኽእል ዝእምቱ ተንተንቲ፣ ኣብ መንጎአን ዝጸንሐ ዝምድና ብኣሉታ ከይጽሎ ዘለዎም ስግኣት ይገልጹ። ኣሜሪካ ንሩስያን ቻይናን ከም ቀንዲ ስግኣት ከም እትጥምተን ምሕባራ ጸብጻባት የረድኡ። ጃፓን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ምስታ ሃገር ዝጸንሓ ቁጠባዊ ሽርክነት ኣብ ሓደጋ ከይወድቕ ኣጠንቂቓ። ብሪጣንያ ካብቲ ሕብረት ድሕሪ ምውጻኣ ንግዳዊ ማሕንቆታት ክትገብር ከም እትኽእል እያ ጃፓን ስግኣታ ትገልጽ ዘላ። ሰብ መዚ ንግዲ ጃፓን ብ8 ለካቲት ምስ ቀዳመይቲ ሚኒስተር ብሪጣንያ ተሬዛ ሜይ ኣብ ከተማ ሎንደን ኣብ ዝገበርዎ ርክብ ቁጠባዊ ሽርክነት ክልቲአን ሃገራት ኣብ ረብሓ ከም ዝምርኮስ ብምጥቃስ ኣውፈርቲ መኽሰቦም ምስ ዝጎድል ነቲ ኣብቲ ሃገር ዘካይድዎ ዘለዉ ወፍሪ ከም ዘቋርጽዎ ኣጠንቂቖም። ኣብ ብሪጣንያ ልዑል መጠን ወፍሪ እትገብር ቻይና ብሪጣንያ ንግዳዊ መሓንቆታት ካብ ምግባር ክትቁጠብ ክትጽውዕ ጸኒሓ እያ። ዝኸበርኩም ተኸታተልትና ንሎሚ ቀትሪ ዝተዳለወ ሓፈሻዊ ዜና በዚ ተፈጺሙ ኣሎ። ደሓን ዋዕሉ። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ሰለስተ ኤርትራውያን ተቐዳደምቲ ዝሳተፎ ዘለዉ ቱር ዱባይ ትማሊ ዓርቢ 9 ለካቲት ካብ ስካይ ዳይቭ ተበጊሱ ኣብ ሃታዳም ብዝተፈጸመ ናይ 172 ኪሎ ሜተር ውድድር ቀጺሎም። ናይ ትማሊ መድረኽ ኣብ መወዳእታ ኣብ ዓቐበት ትዛዘም ስለ ዝነበረት ሓያል ምትልላኽ ተራእዩ። ኣቐዲማ ዝሃደመት ጉጅለ ነቲ ውድድር ነዊሕ ኪሎ ሜተራት ቀሊሳቶ እያ። ድሕሪ ሓያል ምርብራብ ድማ ኣብ መወዳእታ ኣብ ጫፍ ዓቐበት ኢጣልያዊ ተቐዳዳማይ ክለብ ባሕሬን መሪዳ ሶኒ ኮልበሬሊ ብ3 ሰዓት 40 ደቂቕን 50 ካልኢትን ክዛዝሞ እንከሎ፣ ንዕኡ ተኸቲሉ ድማ ዴንማርካዊ ማግኑስ ኮርትን ናይ ኣስታና ከምኡውን ቲሞ ዘሮን ናይ ሎቶ ጃምቦ ካልኣይን ሳልሳይን ኮይኖም። ኣብዛ መድረኽ እዚኣ ተቐዳዳማይ ዳይሜንሽን ዳታ መኽሰብ ደበሳይ 2 ደቂቕን 38 ካልኢትን ድሒሩ መበል 50 ተርታ ሒዙ ውድድሩ ክፍጽም እንከሎ፣ 5 ደቂቕን 52 ካልኢትን ዝደሓረ ዳንኤል ተኽለሃይማኖት ካብ ክለብ ኮፊድስ መበል 60፣ 7 ደቂቕን 41 ካልኢትን ዝደሓረ ኣማኑኤል ገብረእግዚኣብሄር ካብ ክለብ ዳይሜንሽን ዳታ ድማ መበል 85 ደረጃ ሒዞም ውድድሮም ፈጺሞም። ብሓፈሻ ክሳብ ትማሊ ብመሰረት ዝተኻየደ ናይ ኣርባዕተ መድረኻት ውድድር ኢጣልያዊ ኤልያን ቪቪያኒ ብግዜ ይምራሕ ኣሎ። ቪቪያኒ 16 ሰዓትን 00 ደቂቕን 28 ካልኢትን ብዝኾነ ግዜ እዩ መሪሕነት ሒዙ ዝቕጽል ዘሎ። ዴንማርካዊ ማግኑስ ኮርትን ኢጣልያዊ ሶኒ ኮርበሬልን ድማ ካልኣይን ሳልሳይን ኮይኖም ይስዕብዎም። ዙር ዱበይ ሎሚ ብናይ ሓምሻይ መድረኽ ውድድር መጋረጅኡ ክዓጽ እዩ። ኣብዚ መድረኽ ድማ ተቐዳደምቲ 132 ኪሎ ሜተር ክሽፍኑ እዮም። ኣብ ከተማ ሓጋዝ ስፖርታዊ ንጥፈታት ንምሕያልን ንምብርባርን ቀጻልነት ተካእቲ መንእሰያት ንምርግጋጽን ዝዓለመ ናይ ኣሰልጠንቲ ስልጠና ተዋሂቦም። እቲ ን33 መንእሰያት ዝተዋህበ ናይ ኣሰልጠንቲ ስልጠና ብፌደሬሽን ኩዕሶ እግሪ ዞባ ዓንሰባ ዝተወደበ ኮይኑ ግብርን ክልሰ ሓሳብን ዘጠቓለለ እዩ። እቲ ስልጠና ብሓላፊ ቴክኒክ ፌደሬሽን ኩዕሶ እግሪ ዞባ ዓንሰባ ኣቶ ዓብደላ ዓዚዝ እድሪስ ዝተዋህበ ኮይኑ ኣብ ምዝዛሙ ፕሬዚደንት ፌደሬሽን ኩዕሶ እግሪ ዞባ ዓንሰባ ኣቶ እስማዒል መሓመድ ስዒድ ኣብ ዘስምዖ ቃል ፌደሬሽኖም ኩዕሶ እግሪ ኣብቲ ዞባ ንምሕያል ይሰርሕ ከም ዘሎ ድሕሪ ምግላጽ ከም መቐጸልታ ናይዚ እቲ ፌደሬሽን ናይ ኳዕሳሱን ሰኪዐትን ሓገዛት ገይሩ ከም ዘሎ ኣረዲኦም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ብወገና ተዳኺሙ ንዘሎ ስፖርታዊ ንጥፈታት ናይቲ ንኡስ ዞባ ንምብርባር ኩሉ ኣካል ሕብረተሰብ እጃሙ ከበርከት፣ እቲ ተጀሚሩ ዘሎ ስልጠናታት ድማ ብዝሓየለ መልክዕ ክቕጽልን ንኻልኦት ፌደሬሽናት ክሕውስን ተላብያ። ሰልጠንቲ ኣብ መወዳእታ ዝተዳለወሎም ወረቐት ምስክር ካብ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።